ዕዙዝ ሰላምታና ተቐበሉ። ፈነውና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ቀዳም 21 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ንፍልም። ሽማግለታት ዕርቂ ዞባ ጋሽ ባርካ ገስጋስ ዕማማቶም ዝገምገምሉ ርክባት ተኻይዱ። ኣብ ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዝራብሓ ዘለዋ ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ኣብ ሮብሮብያ ብንኡስ ዞባ ፎሮ ሸፈነ ክታበት ዕቤት ኣመዝጊቡ። ኣብ ዜናታት ወጻኢ፣ ፕረዚደንት ትራምፕ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ናይ 10 ሚእታዊት ቀረጽ ወሲኑ። እስራኤል ኣብ ምብራቓውን ደቡባውን ክፋል ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። ሃንጋሪ ነቲ ኤውሮጳዊ ሕብረት ንዩክሬን 90 ቢልዮን ዩሮ ልቓሕ ንምሃብ ዘውጽኦ መደብ ከም ዝዓገተቶ ኣፍሊጣ። ዝርዝር ዜና። ኣብ ዞባ ጋሽ ባርካ ኣብ ዝርከባ 217 ምምሕዳራት ከባቢ ብጠቕላላ 1085 ሽማግለታት ዕርቂ ተረቑሖም ዕማማቶም የሰላስሉ ከም ዘለዉ ዝፍለጥ እዩ። ብሚኒስተር ፈውዝያ ሃሽም ተማእኪሎም ኣብ ዝተኻየዱ ርክባት ድማ ንጥፈታቶም ገምጊሞም ኣለዉ። ካብ ሚኒስትሪ ፍትሒ ብመልክዕ ጸብጻብ ዝበጽሓና ትሕዝቶ ኣሎ። ኣርሴማ ኣስመሮም ከተቕርቦ እያ። ሽማግለታት ዕርቂ ዞባ ጋሽ ባርካ ናይ 2025 ገስጋስ ዕማማቶም ብደቂቕ ዝገምገመ ርክባት ኣብ ዝተፈላለየ ከባቢታት ናይቲ ዞባ ተኻይዶም። ኣብዚ ብሚኒስተር ፍትሒ ወይዘሮ ፈውዝያ ሃሽም ተማእኪሉ ዝተኻየደ ርክባት ሽማግለታት፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ተሳቲፎም። ሽምግልና ንሕብረተሰብ ኤርትራ ሓድሽ እኳ እንተዘይኮነ፣ ብሚኒስትሪ ፍትሒ እናተማእዘነ ምክያዱ፣ ከም ዝሰረቱ ሃገራዊ ስርዓተ ፍትሒ ኣብ ምህናጽ ኣድማዒ ተራ ከም ዝህልዎን፣ ተካእቲ ወለዶ ንሕብረተሰቦም ብዝግባእ ንኽፈልጡ ኣገዳሲ ምዃኑን ተገምጊሞም። ምቋም ናይዞም ሽማግለታት ኣካል ምርግጋጽ ማሕበራዊ ልኡላውነት ብምዃኑ፣ ሕብረተሰብ ኣብ ጉዳያቱ ብንቕሓት ንኽዋሳእ፣ ከምኡውን ሓድነት፣ ስኒትን ኣፍራይነትን ኣብ ምድንፋዕ እጃሙ ንኸበርክት ብዝሓየለ ክስርሓሉ ምዃኑ እውን ተዘትዩ። ሚኒስተር ፈውዝያ ሃሽም ኣብ ዝሃበቶ መግለጺ፣ ንዘመናት እናተወራረሰ ዝመጸ ስርዓት ኣነባብራ ሕብረተሰብ ኤርትራ፣ ንመንነትና፣ ታሪኽና፣ ክብርታትናን ባህልናን ብዝግባእ ዝገልጽ ብምዃኑ፣ ምስ እዋናውነት ብምጥዕዓም ናብ ዝቕጽል ወለዶ ከነመሓላልፎ ከም ዝግባእን፣ ትግባረ ናይዚ ዓቢ ዕማም ኣብ ስድራ ቤት ከም ዝጅምርን ገሊጻ። ብተወሳኺ፣ እቶም ዝዳለዉ ሕግታትና ብኹሉ መዳዮም ንዓና ንኽመስሉን ናብቲ እነማዕድዎ ሸቶ ብብቕዓት ንኸብጽሑናን፣ ስርዓተ ኣነባብራ ሕብረተሰብ ኤርትራ ድማ ብዝጥዕም ኣገባብ ኣብ ሃገራዊ ስርዓተ ፍትሒ ዝጥመረሉ መንገዲ ንምንዳይ፣ ሚኒስትሪ ፍትሒ ከይበኾረ ይዓየሉ ከም ዘሎ ሓቢራ። ዕርቂ ንኹሉ ወገን ዘዕግብ፣ ዘላቒ ፍታሕ ክርክራት ዘረጋግጽ፣ ከምኡውን ቅርሕንትን በደላትን ንሓዋሩ ብምፍዋስ ስኒትን ሓድነትን ዜጋታት ዘውሕስ፣ ካብቶም እንሕበነሎምን ንቐጻልነቶም ብዕቱብ ክንዓዪ ዝግባእን ክብርታት ሕብረተሰብ ኤርትራ እዩ። ኣብ ዞባ ጋሽ ባርካ ኣብ ዝርከባ 217 ምምሕዳራት ከባቢ 1085 ሽማግለታት ዕርቂ ተረቒሖም ዕማማቶም የካይዱ ኣለዉ። ናብ ካልእ ዜና ምስ ንሰግር፣ ኣብ ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዝራብሓ ዘለዋ ጥሪት ብዝግበረለን ክንክን ኣብ ጽቡቕ ኩነታት ከም ዝርከባ ተሓቢሩ። ወኪል ኤሪና ኣማኑኤል ተስፋዩን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ትሕቲ ኮርፖሬሽን ዘራእትን ጥሪትን ኤርትራ ኣብ ዝመሓደር ሕርሻዊ ልምዓት ተሰነይ ዓሊ ግድር ንጸባን ስጋን ዝራብሓ ዘለዋ ጥሪት ኣብ ጽቡቕ ኩነታት ከም ዝርከባ ሓኪም እንስሳ ኣቶ መሓመድ መሓመድ ኑር ሓቢሩ። ኣብዚ እዋንዚ ልዕሊ 100 ከብትን ኣስታት 500 ጤለ በጊዕን ከም ዘለዋ ብምጥቃስ፣ እኹል ቀረብ ቀጠልያ መግቢ እንስሳን ዘድሊ ኣገልግሎት ሕክምናን ስለ ዝረኽባ ዝህብኦ ምህርቲ ዝምስገን ምዃኑ ገሊጹ። ኣቶ መሓመድ ኣስዒቡ፣ እቲ ትካል ኣብቲ ከባቢ ንዝርከባ ናይ ግሊ ጥሪት እውን ብነጻ ኣገልግሎት ክታበት ከም ዝህብ ጠቒሱ፣ ስነ ፍልጠታዊ ኣገባብ ምውሳብ ጽቡቕ ውጽኢት ይርከቦ ስለ ዘሎ፣ ሓረስቶትን ወነንቲ ጥሪትን ተኻፈልቲ ናይቲ መደብ ንምግባሮም ይስራሕ ከም ዘሎ ኣረዲኡ። ኣብ መወዳእታ ኣብቲ ፕሮጀክት ዝነጥፉ ክኢላታት ዝውጠን መደባት ስራሕ ንምስማር ዕቱባት ምዃኖም ብምግላጽ፣ ተመክሮኦም ንሓረስቶት ንምክፋል እውን ብልዑል ተወፋይነት ይሰርሑ ከም ዘለዉ ኣረዲኦም። ኣብቲ ስራሕ ዝነጥፉ ሞያውያን ብወገኖም፣ እቲ ፕሮጀክት ምስ ዘመናዊ ሕርሻን ኣገባብ ምውሳብ ከብትን ንኽላለዩ ዓቢ ዕድል ከም ዝፈጠረሎም፣ ከምኡውን ንህዝቢ እቲ ከባቢ ናይ ስራሕ ዕድል ከም ዘርሓወ ይገልጹ። ኣብ ምምሕዳር ከባቢ ሮብሮብያ ንኡስ ዞባ ፎሮ ኣብ እትርከብ መደበር ጥዕና ሸፈነ ክታበት ኣብ 2025 ከም ዝዓበየ ተገሊጹ። ሓላፊ መደበር ጥዕና ሮብሮብያ ተሓጋጋዚ ነርስ ኪዳነ መሓሪ ኣብ ዝሃቦ ሓበሬታ፣ ቁጽሪ ክንክን ዝገብራ ነፍሰ ጹራት በስታት 20 ሚእታዊት፣ ቁጽሪ ኣብ ትካል ጥዕና ዝሓርሳ ነፍሰ ጹራት ድማ ብልዕሊ 13 ሚእታዊት ከም ዝወሰኸ ኣረዲኡ። ሳላ ዝግበር ቀጻሊ ጎስጓሳት፣ ቁጽሪ ወለንታዊ ምርመራታት ዝገብሩ ዜጋታት እውን ብልዕሊ 5 ሚእታዊት ክብ ከም ዝበለ ብምሕባር፣ ምርመራ ኤችኣይቪን ፍንጣጣን ካብ ዝተገብረለን 238 ነፍሰ ጾራት መጠን መልከፍቲ ባዶ ከም ዝነበራ ነጺሩ። ተሓጋጋዚ ነርስ ኪዳነ ኣስዒቡ፣ እቲ ከባቢ ኣብ መንጎ ዓበይቲ ሩባታት ሓዳስን ዓሊገደን ስለ ዝርከብ ዓሳዊ ምዃኑ ጠቒሱ፣ ሎሚ ዓመት ተርእዮ ዓሶ ንምቁጽጻር ምስ መሻርኽቲ ብምውሃድ ውጽኢታዊ ስራሕ ከም እተዓመ ሓቢሩ። መደበር ጥዕና ሮብሮብያ ንልዕሊ 11,000 ነበርቲ ምምሕዳራት ከባቢ ሮብሮብያ፣ ዓረብቶን ማሕፊድን፣ ከምኡውን ገለ ክፋል ምምሕዳራት ከባቢ ማልካን ሩባ ሓዳስን ተገልግል። ኣመሓዳሪ ንኡስ ዞባ ደቡብ ደንከል ኣቶ ሙሳ ሓጂ ብ16 ለካቲት ምስ ነበርቲ ምምሕዳር ከባቢ ሓርሴለ ኣብ ትግባር መደባት ልምዓትን ተጠቃምነት ትካላዊ ማሕበራዊ ኣገልግሎትን ዘተኮረ ርክብ ኣካይዶም። ኣብቲ ብቐንዱ ኣብ ኣገልግሎት ማይ፣ ትምህርትን ጥዕናን ዘተኮረ ዘተ፣ ነዚ መድረኽ ዝበቅዕ ውዳብን ተሳትፎን ብዝበለጸ ንምምዕባሉን ንምስፍሑን ንምስራሕ ኣብ ዘኽእል መዳይ ተዛሪቡ። ብተወሳኺ፣ ምጥርናፍ መሰረት ምዕባለ ስለ ዝኾነ፣ ዘይተጠርነፋ ዓድታት ንኽጥርነፋ ኣመሓደርቲ ከባብን ኣነባበርቲ ዓድን ብዕቱብ ክስርሐሉ ጻውዒት ቀሪቡ። ኣብ መወዳእታ ኣቶ ሙሳ፣ ምምሃር ጓል ኣንስተይቲ ሓላፍነት ናይ ኩሉ ዜጋ ከም ዝኾነ ብምጥቃስ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዓቢ ቆላሕታ ክወሃቦ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኩባንያ መጓዓዝያ ሓራት ኣብ መስመር ዓሰብ ሓርሲለ ኣገልግሎት ጀሚሩ። ሓላፊ እቲ ኩባንያ ኣብ ዞባ ደቡባዊ ቀይሕ ባሕሪ ኣቶ ኣስመሮም ኪዳነ ንኤሪና ኣብ ዝሃቦ ሓበሬታ፣ ንኣገዳስነት ናይዚ ሓድሽ መስመር ብምጥቃስ፣ ምስቲ ኣቐዲሙ ዳግማይ ኣገልግሎት ክህብ ዝጀመረ መስመር ዓሰብ ጢዖ ተደሚሩ፣ ኣብ ምቅላል ጸገም ኣገልግሎት መጓዓዝያ ኣበርክቶ ከም ዝገብር ኣፍሊጡ። ኣቶ ኣስመሮም ወሲኹ፣ ኣብ መጻኢ ተመሳሳሊ ኣገልግሎት ንዝሓቱ ከባቢታት ብቕዓት ጽርግያኦምን ጠለባቶምን ኣብ ግምት ብምእታው መስመራት ንምኽፋት ይጽናዕ ከም ዘሎ ኣረጋጊጹ። ተገልገልቲ ብወገኖም ኣውቶቡስ ክትምደበሎም ክሓቱ ምጽንሖም ብምሕባር፣ ሕቶኦም ግቡእ ምላሽ ረኺቡ ብርትዓዊ ዋጋ ክግልገሉ ከም ዝጀመሩ ኣብሪሆም። ቤት ጽሕፈት ሃማደአ ኣብ ንኡስ ዞባ ናቕፋ ንቑሕ ውዳበ ደቂ ኣንስትዮ ብምሕያል ኩሉ መዳያዊ ተሳትፎ ንምዕባይ ብዘካየዶ ዘሎ ጻዕሪ ተወዳዳርነተን ኣብ መኣዲ ትምህርቲ ንምዕዛዝ ቀዳምነት ሂቡ ይሰርሕ ከም ዘሎ ገሊጹ። ሓላፊት ቤት ጽሕፈት ወይዘሮ ራየት ዑስማንን ኣብ ማእከላይ ቤት ጽሕፈት ሃማደአ ሓላፊ ማሕበረ ቁጠባዊ ኣገልግሎት ኣቶ ሰሎሞን ኣስገዶምን ኣብ ኣሕደርቲ ኣብያተ ትምህርቲ ካልኣይ ደረጃ ጻብራን ሲነኪነት ዊናን ምስ ተምሃሮ ደቂ ኣንስትዮ ኣብ ዝገብሮ ርክብ፣ ንቕሓት ደቂ ኣንስትዮ እናበረኸ ብምምጽኡ፣ ኣብ ምግታእ ጎዳእቲ ልምድታት እወታዊ ውጽኢት እኳ እንተተመዝገበ፣ ተሳታፍነት ኣብ መኣዲ ትምህርቲ ግን ከምቲ ዝድለ ስለ ዘይኮነ፣ ንምምሕያሹ ሓያል ጻዕሪ ከም ዘድሊ ኣገንዚቦም። ንሳቶም ኣስዒቦም፣ ኣደ ምምሃር ማለት ሕብረተሰብ ምምሃር ስለ ዝኾነ፣ ነዚ ሸቶ እዚ ንምውቃዕ ኣካላት መንግስቲ ብሓፈሻ፣ ሚኒስትሪ ትምህርቲ ድማ ብፍላይ ብዝለዓለ ይሰርሓሉ ከም ዘሎ ገሊጾም። ኣብ ምምሕዳር ከባቢ ዓዲ መርሆ ንኡስ ዞባ ማይ ምነ ጽበት መምሃሪ ክፍልታት ንምፍታሕ ብኣበርክቶ ህዝቢ ዝተሃንጸ ክፍልታት ብ15 ለካቲት ተመሪቑ። ኣመሓዳርቲ ምምሕዳር ከባቢ ኣቶ ሕሉፍ ዑቕበ ኣብ ዘስምዖ ቃል፣ ተምሃሮ ብሰንኪ ጽበት ክፍልታት ኣብ ግዝያዊ ዳሳት ክመሃሩ ምጽንሖም ብምጥቃስ፣ ህዝቢ ነቲ ጸገም ንምፍታሕ ብዝወሰዶ ስጉምቲ ሰለስተ ክፍልታት ከም ዝሃነጸ ሓቢሩ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ብወገኑ፣ ህዝቢ ሕጽረት ትካላት ትምህርቲ ንምቅላል ብዝተወደበ መንገዲ ንዝገብሮ ዘሎ ኣበርክቶ ብምምጓስ፣ ካልኦት ምምሕዳራት ከባቢ ነዚ ኣብነታዊ ተበግሶ ክስዕባ ኣዘኻኺሩ። መባእታ ቤት ትምህርቲ ዓዲ መርሆ ኣብ 2001 ኣገልግሎት ዝጀመረት ኮይና፣ ኣብዚ እዋንዚ ካብ ሰለስተ ዓድታት ንዝመጹ ተምሃሮ ኣገልግሎት ትህብ ዘላ እያ። ብኻልእ ወገን ኣብ ንኡስ ዞባ ጾሮና ዓቕምታት ደቂ ኣንስትዮ ብምሕያል ተሳታፍነተን ንምዕዛዝ ዝተኻየደ ጎስጓሳት ዝምስገን ውጽኢት ከም ተረኸቦ ተሓቢሩ። ሓላፊት ሃማደ ኣብቲ ንኡስ ዞባ ወይዘሮ ሳሊሓ መሓመድ ብርሃን፣ ዘይተወደባ ደቂ ኣንስትዮ ብሓፈሻ ተምሃሮ መንእሰያት ድማ ብፍላይ ተጠርኒፈን ኣበርክቶአን ከዕዝዛ ምእንቲ ዝተሰላሰለ ስራሕ ዕዉት ምንባሩ ኣብሪሃ። እዚ ከምዚ ኢሉ እንከሎ፣ ነበርቲ ሓውሲ ከተማ ጾሮናን ሰራሕተኛታት መንግስትን ኣብ መቓብር ሓርበኛታት ወፈራ ምኹስኳስ ኣግራብ ጽሬትን ከም ዘካየዱ ወኪል ኤሪና ሓቢሩ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕሬዚደንት ዶናልድ ትራምፕ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ናይ 10 ሚእታዊት ቀረጽ ንምውሳን ትማሊ 20 ለካቲት ናይ ፈጻሚ ኣካል ትእዛዝ ከቲሙ። እቲ ወሰኽ ቀረጽ ብቕጽበት ተግባራዊ ከም ዝኸውን ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ ኣሎ። እዚ ስጉምቲ ዝውሰድ ዘሎ ሒደት ሰዓታት ድሕሪ እቲ ላዕለዋይ ቤት ፍርዲ ኣሜሪካ ፕሬዚደንት ትራምፕ ዝኽተሎ ዘሎ ናይ ቀረጽ ፖሊሲ ዘይሕጋዊ ክብል ምውሳኑ እዩ። እቲ ላዕለዋይ ቤት ፍርዲ ፕሬዚደንት ትራምፕ ኣብ ልዕሊ እታው ፍርያት ኩለን መሻርክቲ ንግዲ ኣሜሪካ ብዘይ ቡራኬ ባይቶ ተወሳኺ ቀረጽ ናይ ምውሳን በይናዊ ስልጣን ከም ዘይብሉ ኣነጺሩ። ይኹን እምበር ፕሬዚደንት ትራምፕ ንኣሜሪካ ካብ ዘይፍትሓዊ ንግዳዊ ኣሰራርሓ ንምክልኻል ብኻልእ ሕጋዊ ዝበሎ ዓንቀጻት ከም ዝቕጽሎ ሓቢሩ ኣሎ። እስራኤል ትማሊ 20 ለካቲት ኣብ ምብራቓውን ደቡባውን ክፋል ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። በቲ መጥቃዕቲ ብውሕዱ 12 ሰባት ከም ተቐትሉን 30 ሰባት ከም ዝቖሰሉን ሰብ መዚ ጥዕና ሊባኖስ ሓቢሮም። እስራኤል እቲ ደብዳብ ንመእዘዚ ማእከላት ምንቅስቓስ ሕዝቡላህ ዘነጻጸረ ምንባሩን ሰለስተ ኣዘዝቲ ሰራዊት ምንቅስቓስ ሕዝቡላህ ከም ተቐትሉ እኳ እንተሓበረት፣ ሰብ ስልጣን ሊባኖስ ግና ኣብ ልዕሊ ሰላማውያን ሰባት ከም ዝነበረ እዩ ገሊጾም። ሊባኖስ ነቲ ንልኡላውነታን ግዝኣታዊ ሓድነታን ዝጥሕስ መጥቃዕቲ ብትሪ ኮኒናቶ ኣላ። እስራኤልን ምንቅስቓስ ሕዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽናሓ እያ እትውቀስ። እቲ ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር፣ ሰራዊት እስራኤል ልዕሊ 10,000 ናይ ኣየርን ምድርን መጥቃዕትታት ከም ዘካየደ ጸብጻባት ውድብ ሕቡራት ሃገራት ይሕብሩ። ሃንጋሪ ነቲ ኤውሮጳዊ ሕብረት ንዩክሬን 90 ቢልዮን ዩሮ ልቓሕ ንምሃብ ዘውጽኦ መደብ ናይ ቀውፊ መሰላ ተጠቒማ ከም ዝዓገተቶ ኣፍሊጣ። ሚኒስትር ጉዳያት ወጻኢ ሃንጋሪ ፒተር ሲጃርቶ ኣብ ዝሃቦ መግለጺ፣ ዩክሬን ደው ኣቢላቶ ንዘላ ብመስመር ሻምብቆ ድሩዝባ ዝግበር ምትሕልላፍ ነዳዲ ዳግማይ ክሳብ እትጅምር ሃገሩ ነቲ ልቓሕ ምዕጋት ክትቅጽሎ ምዃና ነጺሩ። ብዘይካዚ ሃንጋሪ ናብ ዩክሬን እተካይዶ ሰደድ ሓይሊ ኤሌክትሪክን ጋዝን ከተቋርጽ ትሓስብ ከም ዘላ ሓለቓ ስታፍ ቀዳማይ ሚኒስተር ቪክቶር ኦርባን ብ19 ለካቲት ኣፍሊጡ እዩ። ብግዝኣት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝን ነዳድን ሩስያ ብሰንኪ ኣብያ ዩክሬን ካብ መጀመርያ 2025 ምሉእ ብምሉእ ደው ከም ዝበለ ዝዝከር እዩ። ሃንጋርን ስሎቫክያን በቲ መስመር ካብ ሩስያ ብቐጥታ ነዳዲ ዝቕበላ ኣባል ሃገራት ኤውሮጳዊ ሕብረት እየን። ይኹን እምበር ክልቲኤን ሃገራት ዩክሬን ብፖለቲካዊ ምኽንያት ንዳግመ ምጅማር ናይቲ መስመር ነዳዲ ከም ዘደናጎየቶ ብተደጋጋሚ ክኸሳ ጸኒሐን ኣለዋ። ኣብዚ እዋንዚ ሃንጋርን ስሎቫክያን ኣስታት 68 ሚእታዊት ካብ ኣገልግሎት ሓይሊ ኤሌክትሪክን ኣስታት ሓደ ሲሶ ካብ እታወ ተፈጥሮኣዊ ጋዝን ዩክሬን ከም ዝሽፍና ጸብጻባት ይሕብሩ። መንግስቲ ናይጄርያ ብሰሜናዊ ክፋል ሃገሩ ዝካየድ ኣንጻር ሽበራ ዘቕንዐ ወተሃደራዊ ስርሒታት ክሕይል ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ ብ19 ለካቲት ኣብቲ ከባቢ ብዝተፈጸመ ሽበራዊ መጥቃዕቲ ብውሕዱ 35 ሰባት ድሕሪ ምቕታሎም እዩ። በቲ ዕጡቕ ጉጅለ ዳዕሽ ከም ዝፈጸሞ ዝተገልጸ መጥቃዕቲ ዓሰርተታት ከም ዝቖሰሉ እውን ሰብ መዚ ጸጥታ እታ ሃገር ሓቢሮም። ብ14 ለካቲት መንነቶም ዘይተነጸረ ዕጡቓት ኣብ ሰሜናዊ ምብራቕ ናይጄርያ ኣብ ዝርከብ ክፍለ ሃገር ኒጀር ብዘካየድዎ መጥቃዕቲ ልዕሊ 50 ሰባት ክቕተሉ ከለዉ ዓሰርተታት ከም ዝቖሰሉን ልዕሊ 150 ከም እተጨወዩን ኣይርሳዕን። ጸጥታዊ ኩነታት ሰሜናዊ ክፋል ናይጄርያ ብሰንኪ ተደጋጋሚ መጥቃዕትታት ልዕሊ ዝኾነ ይኹን እዋን ኣንቆልቂሉ ከም ዘሎ ናይ ቀረባ ተዓዘብቲ ይገልጹ። ንናይጀርያ ኣንጻር ሽበራ ዝቐንዐ ደገፍ ከም እትገብረላ ትገልጽ ኣሜሪካ፣ ልዕሊ 100 ወተሃደራት ልኢኻ ከም ዘላ ዝፍለጥ እዩ። ኣሜሪካ ኣብ ወርሒ 2025 ኣብ ናይጀርያ ኣብ ልዕሊ ዝንቀሳቐሱ ሽበራውያን ደብዳብ ነፈርቲ ኣካይዳ ምንባራ ዝዝከር እዩ። ሩስያን ደሴታዊት ሃገር ማዳጋስካርን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። መራሕቲ ክልቲኤን ሃገራት ብ19 ለካቲት ኣብ ሞስኮ ኣብ ዘካየዶ ዝርርብ እዮም ኣብ ምክልኻል፣ ጸዓት፣ ሕርሻን ካልእ ጽላታትን ክተሓጋገዙ ዘኽእሎም ውዕል ተፈራሪሞም ዘለዉ። እቲ ስምምዓት ኣብ ቀረባ እዋን ክትግበር ምዃኑ ዝገለጹ ሰብ መዚ ክልቲኤን ሃገራት፣ ንትግባሪኡ እትከታተል ሓበራዊት ኮሚተ ከም እትቐውም ኣፍሊጦም። ከም ኣካል እቲ ስምምዓት፣ ሩስያን ማዳጋስካርን ስሩዕ ናይ ምምኽኻር ርክባት ከም ዘካየዳ እውን ሓቢረን ኣለዋ። ሩስያ ምስ ሃገራት ኣፍሪቃ ዘለዋ ኩሉ መዳያዊ ዝምድናታት ከተስፍሖ ምዃና ክትገልጽ ጸኒሓ እያ። ኣህጉራዊ ፖሊስ ማለት ኢንተርፖል ኣብ ዝሓለፈ ሸሞንተ ሳምንታት ኣብ ሃገራት ኣፍሪቃ ኣብ ዘካየዶ ዝተወሃሃደ ስርሒት ኣብ ሳይበራዊ ገበናት ተዋፊሮም ከም ዝጸንሑ ዝገልጾም ልዕሊ 650 ሰባት ከም ዝሓዘ ኣፍሊጡ። በቲ ኣብ 16 ሃገራት ዘካየዶ ስርሒት ገበነኛታት ክጥቀሙለን ዝጸንሑ ልዕሊ 2300 ኤሌክትሮኒካዊ መሳርሒታት ከም ዝሓዘን ልዕሊ 1400 መርበባት ከም ዘዕንወን ኢንተርፖል ሓቢሩ። እቶም ገበነኛታት ኣብ ዝምታ ባንክታትን ስርሰራ ውልቃዊ ሓበሬታን ተዋፊሮም ከም ዝጸንሑ እዩ ዝጥቀስ። ኣብ ቀዳማይ ፍርቂ 2025 ኣብ 14 ሃገራት ኣፍሪቃ ብዝተኻየደ ተመሳሳሊ ስርሒት ልዕሊ 260 ገበነኛታት መጥቃዕቲ ሳይበር ከም ተታሕዙ ጸብጻባት ኣህጉራዊ ፖሊስ ይጠቕሱ። መጥቃዕቲ ሳይበር ካብ ቀንዲ ጸጥታዊ ስግኣት ዓለምና እናኾነ ይመጽእ ከም ዘሎ ዝፍለጥ እዩ። ኣብ ማእከላይ ሸነኽ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ካኔሎን ካብ 19 ለካቲት ክነትጉ ከም ዝጀመረ ተቓሊሑ። ነቲ ነትጒ ዝተፍኦ ዝመኸኸ ኣኻውሕ፣ ዒግታ ትክን ደሮናን ልዕሊ 4000 ሜትሮ ከም ዝዓረገን ኣብ ነበርቲ ምምዝባል ከም ዘስዓበን ተገሊጹ። እቲ ሓደጋ ብዝፈጠሮ ስግኣት ኣብ ኣርባዕተ ዓድታት ንጥፈታት ኣብያተ ትምህርቲ ንግዜኡ ከም እተቋረጸ ሰበ ስልጣን መንግስቲ ፊሊፒንስ ሓቢሮም። ንጡፍ እሳተ ጎመራዊ እምባ ካንሎን ኣብ ወርሒ ሚያዝያ 2025 ነቲጉ ምንባሩ ጸብጻባት ይጠቕሱ። ኣብ ፊሊፒንስ ሓደጋታት እሳተ ጎመራ ዝኽሰተሎም ብውሕዱ 24 ንጡፋት ከባቢታት ከም ዘለዉ እዩ ዝግለጽ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሽማግለታት ዕርቂ ዞባ ጋሽ ባርካ ገስጋስ ዕማማቶም ዝገምገምሉ ርክባት ተኻይዱ። ኣብ ሕርሻዊ ልምዓት ተሰነይ ዓሊ ግድርን ንጸባን ስጋን ዝራብሓ ዘለዋ ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ኣብ ሮብሮብያ ንኡስ ዞባ ፎሮ ሸፈነ ክታበት ዕቤት ኣመዝጊቡ። ኣብ ዜናታት ወጻኢ፣ ፕረዚደንት ትራምፕ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ናይ 10 ሚእታዊት ቀረጽ ወሲኑ። እስራኤል ኣብ ምብራቓውን ደቡባውን ክፋል ሊባኖስ ዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። ሃንጋሪ ነቲ ኤውሮጳዊ ሕብረት ንዩክሬን 90 ቢልዮን ዩሮ ልቓሕ ንምሃብ ዘውጽኦ መደብ ከም ዝዓገተቶ ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሓቅን ጽውጽዋይን ፊት ንፊት ትብል ሰነዳዊት ፊልም ስዒባ ክትቀርብ እያ። ብወገነይ ግን ሰላም።